ሕጂ ድማ ንፀጋም ክጥዎ ደልየ ኣለኹ ኣነ ኣብዚኣ ቦታ እዚኣ እየ ደለኹ ኣብዛ ፀጋመይ ትፈልት በዚ ምልክትና ንቕድሚት ንሪኦ ዘለና እዚኣ ንፀጋም ክጥዎ ከም ዝኽእል ሓቢራ ትንላ እሳ ብመኪና ተሸፊና እንተለኻ ኣብ ዝለዓል ደሎ ሰማያዊ ምልክት ንፀጋም ክጥዎ ከም ዝኽእል ይሕብረኒ ኣሎ ንየማን ዘሎ ከዓ ተኺሉ ወይ ከዓ ንየማን ከም ዝጠዊ ዝሕብር ዘሎ ስለዚ እንተ ደኣ ቀሪበ ርእዮ ቀጠልያ ኣላ ስለዚ ከተጠንቀቐኒ ብጫ ኮይና ቀያሕ ኮይና ኣላ ሕጂ እዛ ናይ ላዕሊ ተሪእናያ ስለዚ ቀያሕ እንተኮይና ደው እየ ክብል ዘለኒ ድሕሪኡ ቀጠልያ ምስ ኮነ ድማ ፊተይ ደሎ ምልክት እንተ ደኣ ተዓዚበ ኣረው ስለ ዘለዋ እሳ ናይ ፀጋም ስለ ዝኾነት ንሳ እንተተወሊዓ ዋላ እቲ ናይ የማናይ ቀይሕ ይሃሉ ንዓይ ቀዳምነት ሂባትኒ ስለ ዘላ ማለት እዩ ስቕ ኢለ ቀፂለ ክጥዎ ኣለኒ ስለዚ ክሕልዋ ዘለኒ ሕጂ ንፀጋም ተጠዋያይ ስለ ዝኾንኩ ኣነ እዚኣ ኣብዚ ዘላ ናይ ፀጋም ምልክት ኣብ ላዕሊ ዝነበረ ሴማፎሮ ክትረኣየኒ ትኽእል እያ ስለዚ ነዛ ናይ ፀጋም ሕልዋ እሳ ቀጠልያ ምስ ኮነት ነፃ ኮይነ ክኸይድ ይኽእል እየ ንወላ ሓደ ቀዳምነት ከይሃብኩ ወይ ከይተፀበኹ ማለት እዩ